መስትያት ቤትና ዘለው ዓምታት ተኣኪቡ ትግራይ ንወራሩን ምድላት ከም ዘሎ ይፍለጥ እቲ ተደጉይሉ ዘሎ ወራር ብሰላም ብዘተ ክፍታሕ ግቡና ንፍጽመሉ ጥሒሱ ንዝመጸግን ንህልውናናን ድሕነትናን ኢልናውን ክንምክት ግበአና ምዃንና ኣብዛ ዓለት እዚኣ ኣብ ዓለት የካቲት 11 ታሪክ ህዝቢ ትግራይ ታሪክ ሰዋዕታ ዝከረሉ እዋን ሕሉፍ ሓላፍነት ተሸኪምና ንቃለሰሉ ቃልና ኣትወሉ ዕለት እውን እዩ። ሰላም ከመይ ተምስዩ ክቡራት ተኸታተልትና ዶክተር ደብረጽዮን ገብረ ሚካኤል ብምኽንያት ዕለት ምጅማር ብረታዊ ቃልሲ ህዝቢ ትግራይን መበል 51 ዕለተ ልደት ውድብ ሕወሓትን ሎሚ ካብ ከተማ መቐለ ኣብ ዘስምዖ መደረ ንፌደራላዊ መንግስቲ ኢትዮጵያ ንውዕል ፕሪቶርያ ብምጥሓስ ከሲሱ ደብረጽዮን ውዕል ፕሪቶርያ ካብ ዝፍረም ኣብ 30 ዓመቱ እውን እንተኾነ እቶም በቲ ውዕል መሰረት ክከናወኑ ዝነበሮም ጉዳያት ክፍጸሙ ኣይከኣሉን ድሕሪ ምባሉ ማእከላይ መንግስቲ ኢትዮጵያ ድሕሪ ውዕል ፕሪቶርያ ንትግራይ ደጊሙ ኣብ ክባን ዕፅዋን ከም ዘእተዋ ማሕበራውን ቁጠባውን ጸቕጥታት እውን ከም ዘካየደላ ናቱ ሳዕቤን ከዓ ህዝቢ ትግራይ ብጥሜትን ሕማምን ይሳቐ ከም ዘሎ ገሊጹ ዶክተር ደብረጽዮን ቀጺሉ ድሕሪ ውዕል ፕሪቶርያ ክሳብ ናብ ብረት ምልዓል ዝበጽሐ መድረኽ ርኢና ኢና ሕጂ እውን እንተኾነ ትግራይ ንምውራር ምድላዋት ይግበራሎ እቲ ተደጉይሉ ዘሎ ወራር ብሰላምን ብዘተን ክፍታሕ ግቡእና ክንጻወት ኢና ካብኡ ሓሊፉ ጥሒሱ ንዝመጸ ግን ንህልውናናን ንድሕነትናን ኢልና ክንምክት ኢና ኢሉ ክቡራት ተኸታተልትና ሙሉእ መደረ ዶክተር ደብረጽዮን ገብረ ሚካኤል ስዒቡ ክቐርብ እዩ ተኸታተሉ። ፕሬዚደንት ግዚያዊ ምሕዳር ዝተኸበርኩም ናይ ውድብን ግዚያዊ ምሕዳርን መራሕቲ ዝተኸበርኩም ናይ ምዘና ዘይብሉ ሰራዊት ትግራይ መራሕትን ኣባላትን ዝተኸበርኩም ኣመራርሓን ኣባላትን ውድብ ዝተኸበርኩም ኣባላት ተናሕናሕቲ ውድባት ዝተኸበርኩም ዓበይቲ ዓድን ሽማግለታትን ዝተኸበርካ ነባራይ ከተማ መቐለን ከባቢኡን ዝተኸበርክንን ዝተኸበርኩምን ኣቐዲመን መበል 51 ዓመት ምጅማር ዝተወደበ ብረታዊ ቃልሲ ህዝቢ ትግራይን ልደት ሕወሓትን እንኳ ዓብፅሐኩም እናበልኩ ተሰምዐኒ ክብሪ ገልጸልኩም ይፈቱ። የካቲት 11 እንትንዝክር ልዕሊ ኩሉ ተምፍላሞት መናእሰይ ናይ ሚልዮናት ህዝብታት ባህግን ድልየትን ተሸኪሞም ንባዕሎም ተቃሊሶም ንኻልኦት ኣቃሊሶም ተሰዊኦም ዕላማ ህዝቢ ንምዕዋት ዝወፅላ መዓልቲ ንምዝካር እዩ። ህዝቢ ትግራይ ንመሰሉ ንረብሑኡን መስዋዕቲ ከፊሉ ካብ የካቲት 11 ዝተወልዐ ትሽግ ብዓወት ክዛዘሙን ገይርዋ እዩ። ስለ ዝኾነ እውን የካቲት 11 ምእንተ ህዝቢ ኢሎም ዝሓለፉ ኩሎም ስዋኣት እንዝክረሉ እዞም ጀጋኑ ስዋኣት እዞም ኣካል ጉዳኣት ምእንተ ህዝቢ ትግራይ ኢሎም ብዙሕ መስዋዕቲ ዝኸፈሉ ሰብ ዕላማ እዮም ነይሮም። ምእንቲ ዕላማኦም ኢሎም እውን ኩሉ ፀገማት ተፃዊሮም ውግኣት ብጅግነት ብመስዋዕትነት ዘይሓልፍ ታሪክ ብደሞም ፅሒፎም ሓሊፎም መጨረሻውን ከም ዝፍለጥ መዛዘም ናይ 17 ዓመት ብረታዊ ቃልሲ ስርዓት ደርጊ ወዲቑ ሓድሽ ስርዓት ዝተተኸለሉ ስዒብ እውን ብዙሕ ለውጥታት ዝመፀሉ ለውጢ ርኢና ኢና። ይኹን እምበር እዚ ለውጢ እዚ ተኸሊፉ ኣብ ልዕሊ ህዝቢ ትግራይ ጆኖሳይድ ዝተኣወጀሉ ንጆኖሳይድ ንምምካቱን ብዙሕ መስዋዕቲ ዝተኸፈለሉ ሰላ ብዙሕ መስዋዕቲ ህዝቢ ትግራይ ካብ ምድሪ ገጽ ንምጥፋእ ዝተወልዐ ኩናት ደው ዝበለሉ ብስምዕ ፕሪቶርያ ናብ ሰላም ዝኣተናሉ ኩነታት ተፈጢሩ እዩ። ኣብዚ ዝተኸፈለ መስዋዕቲ ኣብዚ ዕለት ኮይና ክንመሃረሉ ክንዝክሮ ሕድሪ ሰዋዕት ይንዕብርን ክንብል እቲ ብስዋዕት ዝተመዝገበ ዓወታት ክዕቀብ ከይሸራረፍ ክንገብር ዘይተመለኡ ዕማማቱን ክንምልእ ቃልና ኣትወሉ መዓልቲ እውን እዩ። ከም ዝፍለጥ ብስምዕ ፕሪቶርያ ብዙሓት ነገራት
كوجنو سمع تغيرن يري لعل كله لعلونتنا خبر حزبنا حراق وص استمزاولن تسددنا بوتو خملس قالوت قدايات كون كوجنو سمع تغيرو لعل 3 عامات غيرنا ون يتفصمن حزبنا اب كبيد سقاي مكرا بحمام طميتهم زرغفلو خناتون نعزبلن اينا كابز سغيرو تسمع بريتوريا تطحيسو بتسفرم وغن تግራይ ኣብ ክባን ዕጽዋን ኣትያ ማሕበራውን ኢኮኖሚያውን ጻቕጢ ማሕንቆ በጽሒው ካብ ሓሊፉን ናብ ተኽሱ ተሰጊሪ ኣብ ከባቢና እውን ብዙሕ ነገራት ዝልውጥ ዘለው ዓቕምታት ተኣኪቡ ትግራይ ንወራር እውን ምድላት ከም ዘሎ ይፍለጥ እዩ ስለዚ የካቲት 11 እንትንዝክር حلوف تاريخنا مزكاة راح نتيخونه حز لنا له كبيد زتحال على خه بزح قاسن ربن زحتت مخانون نحاسبنا هنا لا علاون نتقراي نمرقاص حدنتنا بمستقام نحزبنا تصقام كنقلل كاون العالم كنفتح كنقالس قالنا اتولون اتي تدقيلو زلو ورار بسلام بزته كفتح قبونا نفصملو تحيسو نزمصقن نهلونانا ندحنتنا نبيلناون كن مكت قبنا مخانا ابزا علت زيا علت يكات 11 تاريخ حزب تግራይ تاريخ سوءاتا نذكرلوان حلوف حلافነት ተሸኪምና ንቃለሰሉ ቃልና አትወልዩ علتونيو دقيمه እንኳን መበል 51 ዓመት مجمار تودبر بتقالسن لدت حوحاتنا بصحكم كبرن موغسن سواتنا قال سواتنا اين عبرن دمقت نيكات 11 يغني لي مستيات بيتنا نحكينا مثل إرتران من صغرى استفعل صحفات تنقص مسلتاتن قال محتتاتن حيزا بذكرات كبر اب ان ترالوت تقرب مدبيا كفوت لساني من يزعصوني عيسجدن علي عبطاوت ملاخي قطاوخ يقنا مسلي فتحي